ሓንቲ ኖየ ሱሪሸር ሳይቱንግ ዝተባህለት ዓባይ ስዊዛዊት ጋዜጣ ንዝመጽእ ወርሒ ግንቦት ብምኽንያት ምኽባር በዓል ናጽነት ኤርትራ ኣብ መላእ ስዊዝ ክህሉ ንዝኽእል ናይ ኤርትራውያን ዕግርግር ኣመልኪቶም ናይ ፍትሒ ትካላትን ላዕለዎት ናይ ፖሊስ ቤት ጽሕፈታትን ንምምሕዳራት ስዊዝ ዘመሓላለፎ መጠንቀቕታታትን ክውሰድ ዘለዎ ስጉምትታትን ኣመልኪታ ሰፊሕ ጽሑፍ ዘርጊሓላ። እቲ ጽሑፍ ካብ ቋንቋ ጀርመን ናብ ትግርኛ ቃል በቓሉ ከም ዝስዕብ ይትርጎም። بعلت 24 ግንቦት 1991 እዚ ናይ ሎሚ ናይ ኤርትራ ፕሬዝደንት ንደባይ ተዋጋእቲ ሰራዊት መሪሑ ናብ ርእሰ ከተማ ኣስመራ ኣትዩ። ድሕሪ 2 ዓመታት እታ ሃገር ብወግዒ ካብ ኢትዮጵያ ተፈልያ ነጻነታ ኣውጃ። ኣብታ ዝተቐስናያ ዕለት ደገፍቲ ኢሳያስ ንስዊዘርላንድ ሓዊስካ ዓመታዊ ኣብ መላእ ዓለም ጽምብላት የካይዱ። ብዙሓት ካብዚኣቶም ኢሳያስ ስልጣን ቅድመ መሓዙ ኣብ 80ታት ናብ ስደት ዝወፁ እዮም። ድሕሪ 10 ዓመታት ከኣ ከም እንደገና ከም ካልኣይ ክፋል ስደት ካልኦት ኤርትራውያን ንደገ ወፅዮም። ጸኒሖም እውን አንጻር ኢሳያስ ዝኾኑ ኤርትራውያን ናብ ስዊዘርላንድ ብምምጻእ ዕቑባ ክሓቱ ጀሚሮም። ሎሚ ኤርትራውያን ኣብ ስዊዝ ካብቶም ዕቑባ ዝተዋህቦም ካልኦት ኣህዛብ እቶም ዝበዝሐ ቁጥሪ ዘለዎም እዮም። ኣብ ስዊዘርላንድ ደገፍትን ተቃወምትን ኢሳያስ ብሓደ ተደሚሮም ከባቢ 30,000 ዝኾኑ ኤርትራውያን ይነብሩ። ካብዚኦም ብቁፅሪ ውሕዳት ንሓድሕዶም ብምጉናጽ መዛረቢ ኮይኖም ኣለዉ። እቲ ኣብ መንጎዞም ክልተ ጉጅለታት ተፈጢሩ ዘሎ ወጥሪ ክሳብ ክንደይ ኣስጋእ ምዃኑ ነቲ ኣብ ዝቕነዚ ናይ ስዊዝ ናይ ፍትሒ ትካላትን ናይ ፖሊስ ቤት ጽሕፈታትን ናብ ኩለን ምምሕዳራት ስዊዝ ዝለኣኽቦ መልእኽቲ ኣንቢብካ ምርዳእ ይከኣል። እቲ ዝተጻሕፈ ደብዳቤ ን24 ግንቦት ኣመልኪቱ ዝተጻሕፈ እዩ። ትሕዝትኡ ከዓ ኩለን ምምሕዳራት ስዊዝ በዚ መዓልቲ ፍሉይ ምክትታል ክገብራን ዝኾነ ናይ ኤርትራውያን ጎንፂ ኣብ ዝዕዘባሉ ቀልጢፈን ንፖሊስ ክሕብራ ዝምሕፀን እዩ። ማዕከናት ዜና ስዊዝ እውን ነዚ ኣመልኪተን ብሰፊሑ ጸብጺበን ኣለዋ። እቲ በዓል ዋላ እውን ብግሊ ተዳልዩ ብሕፅር ዝበለ ኣገባብ ኣብ ንኣሽቱ ከባቢታት እንተተኻይዱ ምምሕዳራት ቀልጢፈን ንፖሊስ ክሕብራ ተነጊርወን ኣሎ። ምክንያቱ እቲ ኩነታት ክሳብ ክንደይ ኣስጋእ ክኸውን ከም ዝኽእል ፖሊስ ክግምት ስለ ዝተደለየ። ዝሓለፈ መስከረም ኣብ ዙሪክ ኦፕፊኮን ዝተባህለ ቦታ ኣብ መንጎ ኤርትራውያን ዕግርግር ድሕሪ ምልዓሉ ብዙሓት ቆሲሎም 2 ሰባት ኣብ ትሕቲ ቀይዲ ኣትዮም ነይሮም። ንዓመታት ዝኣክል መንግስቲ ስዊዝ ነቶም ዕቑባ ዘይረኸቡ ኤርትራውያን ካብቲ ሃገር ንምውፃእ ብዙሕ ክፅዕር ጸኒሑ ክሰልጦ ግን ኣይከኣለን። እቲ ፖለቲካዊ ስራሕ ድሕሪ ዝዕግርግራት መመሊሱ ክለዓል እውን ገይርዎ ኣሎ። በዚ ኣርእስቲ ፖለቲከኛታት ስዊዝ ሎሚ ሐሙስ ክዝትዩ ምዃኖም እቲ ወፂኡ ዘሎ መደብ ይሕብር። ገለ ከም ያንስ ዝኣመሰሉ ፖለቲከኛታት ንኤርትራውያን በዚ ናይ ዕግርግር ምኽንያት ጥራሕ መንበሪ ወረቐቶም ክንመንጥሎም ሕጊ ኣይፈቕደልናን፣ ምክንያቱ ናብኡ ንምብጻሕ ቅድም እቶም ሰባት ብገበን ተኸሲሶም ክቕፅዑ ኣለዎም ዝብል ርእይቶ ይቐምጥ። ብኻልእ ሸነኽ ስደተኛታት ኤርትራ ምጥራዝ ኣይከኣልን፣ ምክንያቱ እቲ ኣብ ኤርትራ ዘሎ ስርዓት ካብ ደገ ዝርከቡ ህዝቡ ብዙሕ ኣታዊታት ስለ ዝገብር ምሳና ምትሕብባር ኣይገብርን እዩ ዝብል ስነ መጎት ኣሎ። ካሮኒ ስደተኛታት ንሕቶ ዕቑባ ከበላሽውን ክጻወትሉን ስቕኢልና ምዕዛብ ኣብ ትሕቲ ዝኾነ ይኹን ኩነት ተቐባልነት የብሉን ዝብል ጽኑዕ መርገፂ ከም ዘለዎ ገሊጹ። እቲ ሕጂ ወፂኡ ዘሎ መጠንቀቕታ ኣብ ልዕሊ ሰብን ንብረትን ዕንወት ከይስዕብ ጸጥታዊ ኩነታት ስዊዝ እውን ከይርበሽ ኣቐዲምካ ጥንቃቐ ክግበር ኣለዎ ዝብል ዕላማ ዝገበረ እዩ። ስዊዘርላንድ ኣብ ኣዳለውቲ ናይ ፕሮፓጋንዳ ጽምብላትን ናይ ቲክቶክ ኣጓሃሃርትን ፍሉይ ምክትታል ክትገብር ከም ዘለዋ ናይ ካሮኒ ካልእ ምሕፅንታ እዩ። እዚ ኣቐዲሙ ክውረእ ዝወዓለ ብዛዕባ ድምፃዊ ኪሮስ ኣስፋሃ ኣብ ኣዲስ ኣበባ ብደገፍቲ ይኹን ብኻልእ ኣብ እንዳባር ሓደጋ ኣጋጢሞ ዝብል ዜና ምንጩ ዘይተረጋገፀ ናይ ቤላቤሎ ዘረባ ኮይኑ ኣሎ። ሎሚ ገለ ካብ ኣባላት እዛ ቻነል ኣብ ዝገበርዎ ምክትታል ዛጊት ኣብ ልዕሊ ድምፃዊ ኪሮስ ኣስፋሃ ዝረአ ሓደጋ ወይ ማህረምቲ ከም ዘይብሉ ምንጭሳትና ካብ ኣዲስ ኣበባ ይሕብሩ። ይኹን እምበር ኪሮስ ኣስፋሃ ብዛዕባ እቲ መንእሰያት ይውድብ ኣሎ ዝተባህለ ምንጪ ግን ኣቐዲሙ ባዕሉ ኣብ ትግራይ ዝገበሮ ቃለ መሕትት ገሊጹ ስለ ዝነበረ ምርጋጽ ኣድላይ ኮይኑ ኣይጸንሐናን። ድምፃዊ ኪሮስ ኣስፋሃ ገለ ካብቶም ቅርብ ኢሎም ዘዘራርብዎ ናይ ቀረባ ፈለጡ ሕጂ እንተኾነ ኣብ ደቂ ኣስመራ ቅሬታ ከም ዘለዎ ኣብ ዝገበሮ ኮንሰርት ምርኢት ናይ ደርፊ ንሳቶም ከም ዘይርከቡን ደጊሙ ርእይትኡ ምስ ቀረብቱ ዘውርዮን ዘሎን ናይ ቡና ሻሂ ዕላላት ከም ዘሎን ጥራይ እዩ እቲ ምንጪ ናባና ኣቢሉ ዘሎ። እዚ እንተኾነ ዓብ ጉዳይ ዘይኮነ ኣቐዲሙ ኣብ መስኮት ማዕከናት ቴሌቪዥን ዝዛረቦ
ድሙቕ ናይ ቀትሪ ሓቂ እዩ ካብዚ ሓለፈ ክሳብ ሎሚ 15 መጋቢት 2024 ብሰላም ከም ዘሎ ክንሕብር ንፈቱ